freedom and justice is irreversible. ኔልሰን ሮሊላላ ማንዴላ 27 ዓመት ዕድመ ሓደ ጎበዝ ንልዕሊ ርብዕ ክፍለ ዘመን ኣብ ቤት ህንጸት ኣሕሊፍዎ ሰብ ብቐሊሉ ከይሪኦን ከይራኸብን ኣብ ደሴት ውቅያኖስ እሞ ድማ ኣብ ሓንቲ ጸባብ ክፍሊ ተኣሲሩ ግና ወዲቆ ይተረፈን ተስፋ ይተኸዓውን ዕላማ እንትሒዝካ ዘይከኣል ነገር የለን ተስፋ እንተሰኒእካ ዘይብጽሕ ባህጊ የለን ኔልሰን ማንዴላ እቲ ዘይስገር ዝመስል ጸላም ሰጊሩ እቲ ዘይሕለፍ ዝመስል ፈተናታት በድዩ ዓለም ዝዝምረሉ ጅግናን ምዃን በቕዩ ሽልማት ሰላም ኖቤል ሓዊሱ ልዕሊ 250 ክብርታት ወኒኑ ንምዃኑ ማንዴላ መን እዩ? ድሕረ ባይታን ተጋድሎን ማንዴላ ክነቕርበልኩም ኢና ሰናይ ምክትታል ላይክ ሼር ሳብስክራይብ ምግባር አይትረስዑ ቤተሰብ ይኹን ኔልሰን ማንዴላ 18 ሐምለ 1918 ኣብ ክፍለ ግዛኣት ኬፕ ገጠር ደቡብ አፍሪካ ተወሊዱ ማንዴላ ብናይ ዓልየቱ ስም ማዲባ ተባሂሉ እውን ይጽዋዕ ነይሩ በመጓሰ ከብት ዝጅምር ህይወት ማንዴላ ገና ወዲ 7 ዓመት እንተሎ ትምህርት ክህነት ጀሚሩ ሻቡ ኔልሰን ዝብል ስም ረኺቡ ካብ ኣባላት ስድርኡ እቲ እንኮ ምስ ቀለም ዝተላለየ ነይሩ ማንዴላ ወዲ 9 ዓመት እንተሎ ኣቡኡ ብሞት ስለ ዝሰኣነ ወላዲቱ ንቤተሰብ ብሓደራ ረኪባቶ ኣብዚ ከዓ ዝሐሸ ሃይማኖታውን ዓለማውን ትምህርቲ ክከታተል ኽኢልዎ ምስ ታሪኽ ኣፍሪካ ሓያል ፍቕርን ሓደረ ዝመጸ ማንዴላ ናይ ቀዳማይን ካልኣይን ብርኪ ትምህርቲ ዛዚሙ ብ1939 ኣብ ምብራቕ ኬፕ ዝርከብ ዩኒቨርሲቲ ፎርት ሄር ሕግን ፖለቲካን ከጽንዕ ጀሚሩ ጎና ንጎኒ ትምህርቲ ድማ ንማሕበረሰብ እቲ ዩኒቨርሲቲ መንፈሳዊ ትምህርቲ የምህር ነይሩ ኣብቲ እዋን እቲ ዩኒቨርሲቲ ጽሬቱ ዘይሓለወ ምግቢ የቕርብ ስለ ዝነበረ ሓያል ተቃውሞታት ብምግባር ትምህርቱ ከቋርጽ ተገዲዱ ኣብ ገጠር ናብ ዝርከቡ ቤተሰቡ ምስ ተመልሰ ድማ ካሊእ ፈተና ጸኒሕዎ ብወግዒ ክትምርዖለካ ዝብል ጸቕጢ ገበርሉ ይኹን እምበር ማንዴላ ፍቃደኛ አይነበረን ናብ ከተማ ጆሃንስበርግ ብምኻድ ድማ ዋርድያ ኮይኑ ተቆጢሩ ኣብዚ እውን ብዙሕ ይጸንሐን ተባሪሩ ድሕዚ ኣብ ዝተፈላለዩ ኮሙኒስታዊ ምንቅስቃሳት ክሳተፍ ጀሚሩ ጻዕዱን ጸለምትን ብማዕረ ይሳተፉን ይከባበሩን ስለ ዝነበሩ ኣዝዩ ተገሪሙ ይኹን እምበር ምስ ክርስቲያናዊ እምነቱ ከይጋጨዎ ስለ ዝሰግአ ምስቲ ሰልፊ ይቀጸለን ማንዴላ ዘቋረጾ ትምህርቲ ኣብ ዩኒቨርሲቲ ደቡብ አፍሪካ ብምሸታው ቀጺሉ ድሓር ከዓ ብ1943 ኣብ ዩኒቨርሲቲ ዊትዋተርሳንድ ብስሩዕ ሕጊ ኸጽንዕ ጀሚሩ ኣብቲ ዩኒቨርሲቲ ንሱ በይኑ ጸሊም አፍሪካዊ ስለ ዝነበረ ክቱር ዓሌታዊ ጽልኢ ይበጽሖ ነይሩ ምስ በዓል ዋልተር ሲስሉ ዝበሉ ጸለውቲ ሰባት ውድብ ANC ድሕሪ ምርኻቡ ግና በዕሊ ፖለቲካዊ ምንቅስቃስ ጀሚሩ መስራትን ኣባል ፈጻሚ ስራሕን አፍሪካን ናሽናል ኮንግረስ ዩዝ ሊግ ብምዃን ድማ መሪሕነቱ ፈለመ ኣብዚ እዋን ማንዴላ ንኻልኣይ ግዜ ተምሃራይ ዩኒቨርሲቲ እዩ ዘሎ ይኹን እምበር ሙሉእ ግዚኡ ኣብ ፖለቲካ ይሕልፎ ስለ ዝነበረ ኣብ መወዳእታ ዓመት 3 ግዜ ተፈቲኑ ክሳኽዐሉ ይከኣለ ንኻልኣይ ግዜ ድማ ካብ ዩኒቨርሲቲ ተባሪሩ ድሕዚ ፈተናታት ዓቃቢ ሕጊ ብምሕላፍ ጠበቓ ኮይኑ ኣገልጊሉ እዩ መጋቢት 1950 ፕሬዝደንት አፍሪካን ናሽናል ኮንግረስ ዩዝ ሊግ ብምዃን ተመሪጹ ሓምለ 1952 ማንዴላ ናዕባዊ ምንቅስቃስ ጌርካ ተባሂሉ ኣብ ዝኾነ ይኹን ኣኼባታት ከይርከብን ካብ ሓደ ውልቀ ሰብ ንላዕሊ ከይዘራረብን ን6 ወርሒ ተኣጊዱ መስከረም 1953 ኣብ ጉባኤ ANC አንድሬው ኩነን ዝበሃል መንገዲ ናጽነት ቀሊል ኣይኮነን ዝብል ርእስቲ ዘለዎ ጽሑፍ ኔልሰን ማንዴላ ኣቕሪቡ
እዚ ካብቲ ጀዋህርላል ኔህሩ ዝበሃል መራሒ ናጽነት ህንዲ ዝተወሰደ እዩ። ወርሒ ለካቲት 1955 ጸለምቲ ካብ ጆሃንስበርግ ሶፊታውን ብግድን ትባረሩ ማንዴላ ዝፈሸለ ተቃውሞ አካይዱ። ድሕሪዚ ዓመት ዝመልኦ ስጉምቲ ክውሰድ ከም ዘለዎ ደምደመ። ምስ ኣመራርሓ ውድብ ANC ብምዃን ድማ ካብ ሪፐብሊክ ቻይና ኣጽዋር ክወሃቦም ሓተቱ። መንግስቲ ቻይና ነቲ ጽረ ኣፓርታይድ ዝግበር ቃልሲ እኳ እንተደገፎ ደባይ ውግእ ንምግባር ዝበቅዕ ዓቕሚ ከም ዘይብሎም ስለ ዝኣመነ ግና ኣጽዋር ክሕግዞም ኣይከኣለን። ማንዴላ ኣብ ቅድሚ ህዝቢ ንኸይቐርብ ንልዕሊ 3 ግዜ እገዳ ተገይሩሉ እዩ። ወርሒ መጋቢት 1956 ናዕብታት ቀጺሎም ውድብ ANC ድማ ብወግዕ ተኣጊዱ። ማንዴላን ካልኦት ተቃወምትን ኣብ ትሕቲ ቀይዲ ፖሊስ ኣትዮም ን5 ወርሒ ውሕሰብ ዘይኮነ ቤት ማእሰርቲ ፕሪቶርያ ተኣሲሮም። እቶም ዲያኑ ማንዴላ ዝፈጸሞ ገበን እኹል መርትዖ ከም ዘየለ ብምግላጽ ገበነኛ ከም ዘይኮነ ብይን ሓቡ። እቲ ውጽኢት ግና መንግስቲ ሕጉስ ኣይገበሮ። ድሕሪዚ ማንዴላ ናብ ገጠር ተጓዒዙ ሓድሽ ስልቲ ቃልሲ ጀሚሩ። 26 ሐምለ 1961 ፊደል ካስትሮ ኣብ ኩባ ዝገበሮ ህዝባዊ ናዕቢ ጽቡቕ ምልዕዓል ስለ ዝፈጠረሉ ማንዴላን ብጾቱን ኬንቶ ወስዊዝ ህዝባዊ ኩናት ወይ ድማ ብሕጽረት MK ዝብል ውዳበ ብረታዊ ቃልሲ መስረቱ። ማንዴላ ድማ ኣዛዚ እቲ ወታደራዊ ውዳበ ብምዃን ካብ ማርክሲስት ወታደራዊ መራሕቲ ማኦ ቾኮቬራ ከምኡውን ካብ ካርል ቮን ዝበሃሉ ወታደራዊ ክልሲ ሓሳባት ደባይ ተዋጋዕቲ ብግብሪ ብምንባብ ንኣባላቱ የስልጥን ነበረ። ፈለማ MKን ANCን ብወግዕ ዝተፈላለዩ ምዃኖም እኳ እንተኣወጁ ጸኒሑ ግን ዕጡቕ ክንፊ ANC ተባሂሉ ብሰፊሕ ተፈላጥነት ረኸበ። ለካቲት 1962 ውዳበ ANC ንማንዴላ ተወካሊ ብምግባር ኣብ ዋዕላ ምብራቕ ማእኸላይን ደቡብ ኣፍሪካን ምንቅስቓስ ናጽነት ፓን ኣፍሪካ ክሳተፍ ናብ ኣዲስ ኣበባ ተለኣኸ። ማንዴላ ብምስጢር ብታንጋኒካ እንትጓዓዝ ምስ ፕሬዝደንት ጁልየስ ኔሬሬ ተራኺቡ። ናብ ኢትዮጵያ ምስ በጽሐ ድማ ምስ ሃፄ ሃይለ ሥላሴ ተራኺቡ። ድሕሪ ተኣኺባ ናብ ካይሮ ግብጽ ብምኻድ ምስ ፕሬዝደንት ጀማል ዓብደል ናስር ተራኺቡ። ወርሒ ሚያዝያ 1962 ናብ ሞሮኮ ብምቕናዕ ምስ ንጉስ ኒኤል ካቲብ ብምርኻብ 5000 ፓውንድ ከምኡውን ወታደራዊ ኣጽዋርን ዝተወሰነ ስልጠናን ረኺቡ። ድሕሪኡ ናብ ቱኒዝያ ተጓዒዙ ንፕሬዝደንት ሓቢብ ቡርጊባ ረኺቡ መዕደገ ኣጽዋር ዝኾኑ 5000 ፓውንድ ሓገዝ ተቐቢሉ። ብምቕጻል ናብ ሃገራት ሞሮኮ፣ ማሊ፣ ጊኒ፣ ሰራሊዮን፣ ሴኔጋል ብምኻድ ቃልሲ ናጽነት ኣጠናኺሩ። ድሕሪዚ ካብ ፕሬዝደንት ላይቤርያ ዊልያም ቱብማን ሓገዝ ገንዘብ ረኺቡ። ንኣሕመድ ሰኮትሬ ፕሬዝደንት ጊኒ ረኺቡ ካብ ምድሪ ኣፍሪካ ናብ ለንደን ዓዲ እንግሊዝ ተጓዒዙ። ኣብኡ ኸዓ ምስ ጽረ ኣፓርታይድ ቃልሲ ገብሩ ምስ ዝነበሩ ጸለውቲ ፖለቲከኛታት ተራኺቡ። ድሕሪዚ ናብ ኢትዮጵያ ተመሊሱ ን6 ወርሒ ስልጠና ደባይ ውግእ ክወስድ ጀሚሩ። እንተኾነ ግን ድሕሪ 2 ወርሒ ብመሪሕነት ውድብ ANC ናብ ደቡብ ኣፍሪካ ክምለስ ተኣዘዘ። እቲ መንገዲ ናጽነት ነዊሕ ምዃኑ ኣሚኑ ብዙሕ ዝተጓዓዘ ማንዴላ 5 ነሓሰ 1962 ኣብ ትሕቲ ቀይዲ ፖሊስ ኣትዩ። ማንዴላ መንግስቲ ብሓይሊ ብረት ንምግልባጥ ተንቀሳቒሱ ብዝብል ተኸሲሱ። ንስለ ናጽነት ክምት ዘይብል ማንዴላ ኣብ መኽፈትት መጋባእያ ን3 ሰዓት ዝኣክል ንኽመውት ድልውየ ዘርእስቱ መደረ ሂቡ። እዚ በቲ ብፊደል ካስትሮ ዝተዘርበ ታሪኽ ሓራ ኸውፀኒ ዝብል መደረ ዝተጸልወ ታሪኻዊ መደረ ነይሩ። ኣብ መራኸቢ ብዙሃን ድማ ብሰፊሑ ተቓሊሑ ኣህግራዊ ቃልቦ ረኺቡ። ውድብ ሕብራት ሃገራትን ቤት ምኽሪ ሰላም ዓለምን ንኽፍታሕ ጻውዒት ገይሮም 12 ሰነ 1964 ኣኽበርቲ ሕጊ ደቡብ ኣፍሪካ ናይ ሞት ፍርዲ ክፍረዶ እኳ እንተሓተቱ ዳይናት ዕለት ግን ቅድመ ልክዕ ማእሰርቲ ፈሪዱ። ማንዴላ ኣብ ፕሪቶርያ ዝርከብ ደሴት ሮበን
ኣብ ሓንቲ ጸባብ ክፍሊ ን18 ዓመት ኣብቲ ዝሓመቐ ምድብዲ ተኣሲሩ። ብ1968 ንዝሞተት ወላዲቱ ይኹን ብሓደጋ መኪና ንዝሞተ ብኽሪ ወዱ ከይቐብር ተኸልኪሉ ኣብታ ጸባብ ክፍሊ ብሓዘን ሕሊፍዎ። ቃልሲ ናጽነት ነዊሕ እዩ። ብ1975 ማንዴላ ናብ ክፍሊ ኤ ደሓን ዝበሃል ክፍሊ ተዘዋወረ። እዚ ድማ ደሃይ ንምግባርን ንኽጽሕፍን ሓገዞ። ኣብ ደሴት ሮበን እሱራት ባዕሎም ንባዕሎም ዝመሃሃርሉ ዩኒቨርሲቲ ደሴት ሮበን ብምጅማር ምስ ብጾቱ ብዛዕባ ማሕበረሰብን ፖለቲካን ዓብዪ ብራኸ ፈጠረ። ብደብዳቤ በጽሖ ዝነበረ ኮርስታት ሕጊ ብዝግባእ ኣጽኒዑ ካብ ዩኒቨርሲቲ ለንደን ቀዳማይ ዲግሪ ኣብ እስሪ ቤት እንተሎ ረኺቡ። ሐምለ 1978 መበል 60 ዓመቱ ኣብ ቤት ማእሰርቲ የኽብር ዝነበረ ማንዴላ ኣብ ዓለም ሙሉእ ልዑል ኣቓልቦ ብምርካብ ቀጸለ። ማንዴላ ኣብ እስሪ ቤት እንተሎ ብዙሓት ክብርታት ረኺቡ። ብ1979 ኣብ ሃገረ ሌሴቶ ናይ ክብሪ ዶክተር ማዕርግ ተባሂቡ። ኣብ ሃገረ ህንዲ ድማ ዝለዓለ ሽልማት ናጽነት ተሸሊሙ። ብ1981 ናጽነት ከተማ ግላስኮ ዝብል ኣብ ስኮትላንድ ተሸሊሙ። ወርሒ ሚያዝያ 1982 ማንዴላ ምስቶም ዝለዓለ ስልጣን ዝነበሮም መራሕቲ ANC ዋልተር ሲስሉ፣ አንድሪ ሞላጀኒን፣ ኣሕመድ ካትራዳን ናብ ቶኮይ ኬፕታውን ቤት ማእሰርቲ ፖሊስመር ተዘዋዊሩ። ኣብ መጀመርያ 1980ታት ኣብ ምልእቲ ሃገር ዓመፅ እናወስኸ ይኸይድ ከም ዘሎ ወግዕ ሕድሕድ ከም ዝህሉን ብብዙሓት ይዝረብ ነይሩ። ነዚ ስዒቡ ቁጠባዊ ምንቅስቓስ ደቡብ ኣፍሪካ ተዘሓሒሉ። ሓገዛት ጠጠው ምባል ምስ ጀመሩ መንግስትን ማንዴላ ዓመፅ ከይትገብር እምበር ክንፈትሐካ ዝብል ሓሳብ ኣቐረበሉ። ማንዴላ ግን ሙሉእ ናጽነት ከይረኸበ እዚ ብፍጹም ከም ዘይቕበሎ ኣፍለጠ። ብ1988 ማንዴላ ናብ ዝሐሸ ቤት ማእሰርቲ ቪክቶር ቨርስተር ተዘዋዊሩ። ወርሒ ሐምለ 1988 መበል 70 ዓመት ልደት ማንዴላ ዝያዳ ኣህግራዊ ቃልቦ ሲሒቡ ኣብ ሙሉእ ዓለም ተዘሚሩሉ ተኸቢሩሉ። ማንዴላ ግን ኣብ እስሪ ቤት ነይሩ። ሐምለ 1989 ዴክለርክ ሓድሽ ፕሬዝደንት ደቡብ ኣፍሪካ ኮይኑ ምስ ተዓወተ ቃልሲ ጽረ ኣፓርታይድ ምዕዋቱ ከም ዘይተርፎ ስለ ዝተረድአ ንብዙሓት እስራት ANC ፈቲሕዎ። ወርሒ ሕዳር 1989 መንደቕ በርሊን ምስ ፈረሰ ዴክለርክ ንANC ሕጋዊ ንምግባር ንማንዴላ ንመፍታሕን ካቢነኡ ፀዊዑ። ብምቕጻል ወርሒ ታሕሳስ 1989 ምስ ማንዴላ ተራኺቡ። ብዙሕ ከይጸንሐ ንመጀመርያ ግዜ ድሕሪ ዓሰርተታት ዓመታት ስእሊ ማንዴላ ኣብ ደቡብ ኣፍሪካ ክሕተም ተፈቒዱ። ማንዴላ ድሕሪ 27 ዓመታት 11 ለካቲት 1990 ካብ ቤት ማእሰርቲ ቪክቶር ቨርስተር ወፂኡ። ማንዴላ ኣብ እስሪ ቤት እኳ እንተሸምገለ ኣይተቐየመን። መንገዲ ናጽነት ነዊሕ እዩ እሞ ዕርቅን ምሕረትን ክህሉ ናጽነት ደቡብ ኣፍሪካ ክእወጅ መደረ። ወርሒ ሐምለ 1993 ማንዴላን ዴክለርክን ምስ ፕሬዝደንት ቢል ክሊንተን ኣብ ኣሜሪካ ተራኺቦም። ነብሲ ወከፎም ከዓ መደለይ ሓርነት ተሸሊሙ። ድሕሪዚ ነዊሕ ከይጸንሑ ማንዴላን ዴክለርክን ብሓባር ኮይኖም ናይ ሰላም ሽልማት ኖቤል ተዓዊቶም። ድሕሪ ብዙሕ ዓመፅን ዕግርግርን ህልኽ ዘውድእ ዘተታትን ማንዴላ ብ1994 ኣብ ደቡብ ኣፍሪካ ዝተገበረ ሓፈሻዊ መረፃ ኔልሰን ማንዴላ ፈላማይ ፕሬዝደንት ደቡብ ኣፍሪካ ብምዃን ተዓዊቱ። 1994 ኣብ ፕሪቶርያ ዝተኻየደ ስነ ስርዓት ሽመት ፕሬዝደንት ኔልሰን ማንዴላ ልዕሊ 1 ቢልዮን ሰብ ብመስኮት ቴሌቪዥን ተኸታቲልዎ። ኣብዚ እዋን ልዕሊ 4,000 ዝኾኑ ኣጋይሽን መራሕቲ ዓለምን ተረኺቦም። ፕሬዝደንትነት ስርሑ ብዕሊ ዝጀመረ ማንዴላ ሃገራዊ ዕርቂ ብምግባር ስርዓት ኣፓርታይድ ከብቅዕ ገበረ። ኩሉ ወዲ ዜጋ ማዕረ መሰልን ግቡእን ክህልዎ ገይሩ። ተባዓት ሰባት ምእንቲ ሰላም ኢሎም ይቕረብ ምባለ ይፈርሑን እዮም ብምባል ቅድሚኡ ንዝነበሩ ሰበ ስልጣን እውን እንተኾነ ምሕረት ገይሩሎም ሙሉእ ክብሪ ሒዞም ክነብሩ
ተፈቂድዎም። ማንዴላ ድኽነት ንምእላይን ቁጥባት ሃገር ንምዕባይን ስትራቴጂ ሓንፂፁ ንብዙሓት ሃገራት ኣርኣያ ዝኸውን ሕገ መንግስቲ ብምጽዳቕ ዲሞክራሲያዊ ትካላት ከም ዝድልድል ገበረ። ንጉዕዞ ናጽነት ዘይደክም ማንዴላ ኣብ ወርሒ ታሕሳስ 1997 ካብ ውድባዊ ሓላፍነቱ ብ1999 ድማ ካብ ስልጣን ፕሬዝደንትነት ብዓርሰ ፍቓዱ ወሪዱ ስልጣን ብሰላማዊ መንገዲ ረኪቡ ንኻልኣይ ግዜ ከም ዘይወዳደር ድማ ፍለጠ። ብ1999 ጥሮታ ዝወፀ ማንዴላ ክሳብ 2004 ኣብ ግብረ ሰናይ ስራሕቲ ክነጥፍ ጸኒሑ። ድሕሪዚ ኣብ ህዝባዊ መድረኻት ሓላሓሊፉ እዩ ዝርከብ ዝነበረ። ብ18 ሐምለ 2008 መበል 9 ዓመት መዓልቲ ልደት ማንዴላ ኣብ ምልእቲ ሃገር ሃገራዊ በዓል ኮይኑ ተኸቢሩ። እቲ ደኺሙኒ ኢሉ ዘይዕርፍ ማንዴላ ብ5 ታሕሳስ 2013 ኣብ 95 ዓመት ዕድሚኡ ብዝሓደሮ ሕማም ንዘለዓለም ዓሪፉ። ልዕሊ 90 ሃገራት ድማ ብመራሕተንን ተወከልተንን ኣብቲ ስነ ስርዓት ቀብሪ ተሳቲፈን እየን። ካልኦት መራሕቲ ኣፍሪካ ናብ ስልጣን ምስ ሓኸሩ ክሳብ ሕልፈቶም ዝኾነ ስግግር ከይህሉ ደይቃለሱ ዓዲ ከም ዓዲ ረኪሶም ናብ ውግእ ሕድሕድ ይኣትዉ ተቐኒዕዎም ዝወፀሎም መልእኽቲ ይኾኑ ወይ ድማ ብሓይሊ ብረት ስልጣን ይምንዝዑ። ጉዕዞ ህይወት ማንዴላ ግን ኣብ ምድሪ ኣፍሪካ ተኣምር እዩ። ልዕሊ 27 ዓመታት ኣብ ቤት ማእሰርቲ ጸኒሑ ንልዕሊ 4 ዓመት ግን ኣብ ስልጣን ክጸንሕ ዘይፈቐደ ተባዕ መራሒ ኣፍሪካ ኔልሰን ማንዴላ ጉዕዞ ናጽነት ነዊሕ እዩ።